ከመይ ቀኒኹም ህፃናት? እዚ ሰሙናዊ ትምህርቲ ቋንቋ ትግርኛ እዩ። ኣብ ዝሓለፈ ሰሙን ብዛዕባ እንታይ ከም ዝተምሃርና ትዝክሩ ዶ? ንፉዓት ዝተምሃርኩሞም ፊደላት ተጠቒምኩም ከመይ ቃላት ከም ትምስርቱ፣ ከመይ ቃላት ከም ትጽሕፉን፣ ከመይ ቃላት ከም እተንብቡን ተለማመዱ። ቀዳም ምስ ተረኸብና ብሓባር ተሳትፎ ክህልወኩም እዩ። ጽቡቕ። ዝሓለፈ ሰሙን ዝተምሃርኩሞም ፊደላት እዞም ዝስዕቡ እዮም ነይሮም። ነ፣ ኘ፣ ጸ፣ ከ። ነ፣ ኑ፣ ኒ፣ ና፣ ኔ፣ ን፣ ኖ፣ ኘ፣ ኙ፣ ኒ፣ ኛ፣ ኜ፣ ኝ፣ ኞ። ኡ፣ ኢ፣ አ፣ ኤ፣ እ፣ ኦ። ከ፣ ኩ፣ ኪ፣ ካ፣ ኬ፣ ክ፣ ኮ። ኣብዚ ሰሙን እዚ ድማ ዝተምሃርኩሞም ፊደላት ተጠቒምኩም ቃላት ክትምስርቱ ኢኹም። ነ፣ አ፣ ኘ፣ ነ፣ ኘ፣ አ፣ ኝክ፣ እ፣ ከ፣ እ፣ ካ፣ ክ፣ ኑ፣ ኩ፣ ኙ፣ ኪ፣ ኝ፣ ኦ፣ ኖ፣ ኮ፣ ኙ፣ ኒ፣ ነ። ክልተ ፊደላትን ልዕሊኡን ብሓደ ተጻሒፎም እንትንበቡ ትርጉም ዝህቡ። ኣብነት ነብሪ፣ ተገር፣ ንጉስ፣ ኪንግ፣ ንዓ፣ ኮም፣ ናይ፣ belonging to፣ መንጎኝነት፣ በረኛ፣ ጎልኪፐር፣
ኣሎ. There is or he is. እምኒ stone. eat hunt. أخل enough. woke up star. come as or like. candy instead of. ከባቢ area. ጽቡቕ ሞ ህፃናት ናይ ቋንቋ ትግርኛ ንጥፈታት ካብ ሶኒ ስጋብ ዓርቢ ኩሉ መዓልቲ 10 ደቂቕ ክትለማመዱ ይግባእ። ኣብ ዝሓፀረ ግዜ ቋንቋ ትግርኛ ምእንታን ክትክእሉ ንሎሚ ሰሙን ኣብዚ ይኣኽለና። መጻኢ ቀዳም ናይ ሓባር ንጥፈታት ክህልወኩም እዩ። ሰላም ቆኒ Abu, hi ha he he.